ሰላም ወሰናይ ክቡራት ተኸታተልትና፣ ናብ ካናልና ፍቕሪ ምስ ኩሉ እንቋዕ ብሰላም መጻእኩም። ካንስለሪን ኣንጌላ ሜርክል፣ መራሕቲ መንግስትን ሓለፍቲ ኣውራጃታትን እዚ ናይ ኮሮና ለበዳ ብኸመይ ኩነት ክቕጽል ከም ዘለዎ ተረዳዲኦም። እቲ ዝበጽሕዎ ስምምዕ ከኣ እቲ ክሳዕ ሕጂ ዝጸንሐ ውሳኔታት ከም ዘለዎ ንኽቕጽል እዩ። ማዕረ ማዕርኡ ግን ቀስ ብቐስ እቲ ምኽፋት ክጅምር እዩ። እቲ ኣብ ዝሓለፈ ኣዋርሕ ዝተገብረ ጻዕሪ ኣንጻር ኮሮና ጽቡቕ ውጽኢት ኣርእዩ እዩ። እቲ ኢንሲዲሲ ክቕንስ ክኢሉ እዩ። እቲ ምስ ካልኦት ምሕዋስን ምርኻብን ምኽልካል እቲ ቀንዲ መከላኸሊ ኣንጻር እዚ ለበዳ እዩ። እቲ ህዝብን ዕዳጋታትን ብኸመይ መንገዲ መዓስ እዚ እገዳታት እዚ ክለዓል ከም ዝኽእል እንድሕር ደኣ ፈሊጦም ንመደባቶም ንምስራዕ ክሕግዞም ይኽእል እዩ። እቲ ባዕልኻ ብቕልጡፍ ዝግበር ምርመራ ኮሮና ከኣ ሓደ ክፋል መንገዲ ነቲ ኮሮና ንምቕናስ እዩ። ሃገርን ኣውራጃን ኣብቲ ናይ ትማሊ ለይቲ ዝነበረ ዝርርቦም ኣብቲ ብዝሒ ለበዳ ኮሮና ሕማም ዝተመርኮሰ ኮይኑ፣ ነዚ ዘለዉ እገዳታት ቀስ ብቐስ ንኸፍኩስዎ ተረዳዲኦም። ንሰን ከኣ ኣብ ሓሙሽተ ክፋላት ዝተደረታ እየን። ሎማዓንቲ ነዘን ሓሙሽተ ናይ መኽፈቲ ስጉምትታት ሒዝናልኩም መጺና ኣለና። ሰናይ ምክትታል ንምነየልኩም። እዚ ናይ ምኽፋት ስጉምቲ ከኣ ነዚ ይመስል። ቀዳማይ፣ ናይ መጀመርያ መኽፈቲ ስጉምቲ፣ ቤት ትምህርትታትን መዋእለ ህጻናትን እንዳ መሻጦን ይኸፍቱ። እዚ ናይ መጀመርያ መኽፈቲ ስጉምቲ ድሮ ብዕለት 1 ወርሒ 3 ጀሚሩ ኣሎ። እቲ ናይ ለበዳ ሕማም እንዳቐነሰ ይኸይድ ስለ ዘሎ፣ ገለ ክፋላት ቤት ትምህርትታትን መእለዪ ቆልዑትን ክኸፍቱ ክኢሎም ኣለዉ። ዋላ እንዳ መሻጦ እውን ኣብ ሃገር ሙሉእ እቲ ከማልእዎ ዘለዎም ንጽሬትን ጽፈትን ዝምልከት ብምኽትታል ድሮ ከፊቶም ኣለዉ። ኣብ ርእሽኡ ከኣ ኣብተን ኣውራጃታት ካልኦት ስሕት ኢሎም ዝኸፈቱ እውን ኣለዉ። ካልኣይ ዝግበር ናይ ምኽፋት ስጉምቲ፣ ናይ ካልኣይ መኽፈቲ ስጉምትታት ከኣ እንዳ መጻሕፍትን ብኣካላዊ ቅርቢ ዝካየዱ ናይ ስራሕ ትካላት እዮም። እቲ ናይ ካልኣይ መኽፈቲ ስጉምቲ ከኣ ካብ ዕለት 8 ወርሒ 3 ንኽጅምር እዩ ተሓሲቡ ዘሎ። እንዳ መጻሕፍትን እንዳ ዕምባባን ጀራዲናትን ከኣ ምስቲ መዓልታዊ ንመነባብሮ ዘድሊ ክቑጸራ እየን። ስለዚ እቲ ናይ ጽሬትን ጽፈትን ኣማሊኦም ክኸፍቱ ይኽእሉ እዮም። ንግፍሒ ቦታ ዝምልከት ከኣ ነተን መጀመርያ 800 ትርብዒት ሜትሮ ሓደ ሰብ ኣብ 10 ትርብዒት ሜትሮ ክህሉ እዩ ዝፍቀድ። ንልዕሊኡ ንዘሎ ግፍሒ ከኣ ንነፍሲ ወከፍ ዝውሰኽ ሰብ 20 ትርብዒት ሜትሮ ቦታ ክህልዎ ኣለዎ። እዚ ሕጂ ተዓጽዩ ዘሎ ብኣካላዊ ቅርቢ ዝካየድ ስራሓትን ናይ መምርሒ ተሽከርከርትን በረራ ነፈርትን ዝምህሩ ከማን ካብ ዕለት 8 ወርሒ 3 እቲ ንጽሬትን ጽፈትን ዝምልከት ብምምላእ ክኸፍቱ ይኽእሉ እዮም። እቲ መሸፈኒ ኣፍ ክግበረሉ ዘይከኣል ስራሓት፣ ንምሳሌ እንዳ ኩሕልን እንዳ ቤት መስደዲ ጭሕምን ግን ኣብታ መዓልቲ ዝተገብረት ናይ ባዕልኻ ዝግበር ቅልጡፍ መርመራ ኮሮና ዝገበሩን ኮሮና ዘይብሎምን ክኾኑ ኣለዎም እቶም ዓማዊል። ኣብ ርእሽኡ ከኣ ኣመራምራ መደብ ናይ ሰራሕተኛታት እውን ክህሉ ኣለዎ። ሳልሳይ ዝግበር ናይ ምኽፋት ስጉምቲ፣ ዕዳጋታትን ቤት ታሪኽን ናይ ደገ ስፖርትን ይፍቀድ። እቲ ሳልሳይ ዝግበር ናይ ምኽፋት ስጉምቲ ካብ ዕለት 8 ወርሒ 3 ኣትሒዙ ከከም ኩነታት ናይቲ ለበዳ በተን ኣውራጃታት ክትግበር ይከኣል እዩ። እንድሕሪ ደኣ ኣብቲ ናይ ሸውዓተ መዓልቲ ኢንሲደንሲ ብዝሒ ሓደሽቲ ሕሙማት ትሕቲ 50 ሰባት ካብ 100,000 ተቐማጦ ኮይኑ፣ እቲ ዕዳጋታት ክኽፈት ይከኣል እዩ። እዚ ክትግበር ከሎ ግን እቲ ብዝሒ ዓሚላት ነተን መጀመርያ 800 ትርብዒት ሜትሮ ግፍሒ ቦታ ሓደ ሰብ ኣብ 10 ትርብዒት ሜትሮ እዩ ዝፍቀድ። ንብልዕሊኡ ዘሎ ግፍሒ ከኣ ሓደ ሰብ ኣብ 20 ትርብዒት ሜትሮ እዩ። ቤት ታሪኽን እንዳ ስእላዊ ስነ ጥበባትን እንዳ ኣትክልትን ቤት መዘከርን ከኣ ይኸፍቱ። ርክብ ዘይብሉ መጓዓዝያ ናይ ሰባትን ኣብ ደገን ኣብ ናይ ደጋዊ መግበሪ ስፖርቲ እንተበዝሑ ግን 10 ሰባት ይፍቀድ እዩ። እንድሕሪ ደኣ ኣብቲ ናይ ሸውዓተ መዓልቲ ኢንሲደንሲ ሓደሽቲ ሕሙማት ትሕቲ 100 ሰባት ካብ 100,000 ተቐማጦ ኮይኑ ከኣ እቲ ዕዳጋታት ብቆጸራ ዝካየድ መሸጣታት እዩ ክካየድ ዝኽእል። ንሓጺር ግዜ ሓደ ዓሚል ንነፍሲ ወከፍ ዝጅምራ 40 ኳድራት ሜትሮ ይፍቀዶ። ቤት ታሪኽን እንዳ ስእላዊ ስነ ጥበባትን እንዳ ኣትክልትን እንዳ ቤት መዘከርን ከኣ ብቆጸራ ጥራሕ እዩ ዝፍቀድ። ናይ ውልቂ ስፖርት ካብ ክልተ ገዛ እንተበዝሑ ግን ሓሙሽተ ሰባት ይፍቀድ እዩ። እስለ ከኣ ማለት ብግሩፕ ክሳብ 20 ቆልዑት ክሳብ 14 ዝዕድምኦም ኣብ ደገ ይፍቀዶም እዩ። ኣብዚ ግን እንድሕሪ ደኣ እቲ ናይ ሸውዓተ መዓልቲ ኢንሲደንሲ ኣብ ውሽጢ ሰለስተ መዓልቲ ብጥብቂ ኣብ ሓንቲ ኣውራጃ ወይ ወረዳ ንልዕሊ 100 ወሲኹ፣ ኣብቲ ድሕሪኡ ዘሎ ካልኣይ መዓልቲ እቲ ኣዋጅ ናብቲ ክሳብ ዕለት 7 ወርሒ 3 ዝነበረ እገዳ እዩ ዝምለስ። ራብዓይ ዝግበር ናይ ምኽፋት ስጉምቲ፣ ናይ ደገ ቤት ምግብታትን ቤት ምርኢታት ስፖርትን ይፍቀድ። እቲ ራብዓይ ናይ ምኽፋት ስጉምቲ ከኣ ከከም ኩነት ናይቲ ለበዳ፣ እንድሕሪ ደኣ ነቲ ናይ ሸውዓተ መዓልቲ ኢንሲደንሲ ድሕሪቲ ናይ ሳልሳይ ምኽፋት ስጉምቲ ኣብታ ኣውራጃ ወይ ወረዳ ን14 መዓልቲ እንተዘይወሲኹ እዩ። እንድሕሪ ደኣ እቲ ናይ ሸውዓተ መዓልቲ ኢንሲደንሲ ትሕቲ 50 ሰባት ካብ 100,000 ኮይኑ፣ ናይ ደገ ቤት ምግብታት ይኸፍቱ፣ ቤት ምርኢታትን ሲነማታትን ይኸፍቱ፣ ከይተቐራረብካ ዝግበር ስፖርት ኣብ ውሽጥን እንዳተቐራረብካ ዝግበር ስፖርት ኣብ ደገን ይፍቀድ። እንድሕሪ ደኣ እቲ ናይ ሸውዓተ መዓልቲ ኢንሲደንሲ 100 ሰባት ካብ 100,000 ኮይኑ ኸኣ፣ ናይ ደገ ቤት ምግብታት ብቖጸራ ይኸፍቱ። እንድሕሪ ደኣ ኣብ ሓንቲ ጣውላ ሰባት ካብ ዝተፈላለያ ቤታት ብሓባር ኣለዉ፣ ናይታ ሽዓ መዓልቲ ኮሮና ከም ዘይብሎም ዘርኢ ናይ ባዕልኻ ዝግበር ምርመራ ዘማልኡ ክኾኑ ኣለዎም። በጻሕቲ ቤት ምርኢታትን ሲነማታትን እውን ናይቲ መዓልቲ ምርመራ ይገብሩ። ከይተቐራረብካ ስፖርት ኣብ ውሽጥን እንዳተቐራረብካ ስፖርት ኣብ ደገን ናይታ መዓልቲ እቲኣ ኮሮና ከም ዘይብሎም ናይ ምርመራ መረጋገጺ እንተለካ ፍቑድ እዩ። እታ ናይ ሸውዓተ መዓልቲ ኢንሲደንሲ ብተኸታታሊ ኣብ ሰለስተ መዓልቲ ቁጽሪ ሕሙማት እንተ ደኣ ወሲኹ፣ ኣብታ ኣውራጃን ወረዳን እቲ እገዳ ከምቲ ክሳብ ዕለት 7 ወርሒ 3 ዝነበረ ምዕሻግ ይኸውን። ሓምሻይ ዝግበር ናይ ምኽፋት ስጉምቲ፣ ዕዳጋታትን ስፖርትን ይኽፈትን ይፍቀድን። እቲ ናይ ሓምሻይ ናይ ምኽፋት ስጉምቲ ከኣ ከከም ኩነታት ናይቲ ለበዳ፣ እንድሕሪ ደኣ እቲ ናይ ሸውዓተ መዓልቲ ኢንሲደንሲ ድሕሪ እቲ ናይ ራብዓይ ምኽፋት ስጉምቲ ን14 መዓልቲ እንተዘይወሲኹ እዩ ዝኸውን። ድሕሪ ደኣ እቲ ናይ ሸውዓተ መዓልቲ ኢንሲደንሲ ትሕቲ 50 ሰባት ካብ 100,000 ኮይኑ፣ ናይ ምዝንጋዕ ቦታታት ክሳብ 50 ሰባት ኣብ ደገ ፍቑድ እዩ። እናተቐራረብካ ዝግበር ስፖርት ኣብ ውሽጢ ኣዳራሽ እውን ፍቑድ እዩ። እቲ ናይ ሸውዓተ መዓልቲ ኢንሲደንሲ ካብ 35 ክሳዕ 100 ሰባት ካብ 100,000 ተቐማጦ ኮይኑ ከኣ ዕዳጋታት ይኽፈት። እቲ ብዝሒ ሰባት ኣብ ድኳን ግን ነተን መጀመርያ 800 ትርብዒት ሜትሮ ሓደ ሰብ ን10 ትርብዒት ሜትሮ እዩ ዝፍቀድ። ንብልዕሊኡ ዘሎ ከኣ ሓደ ሰብ ኣብ 20 ትርብዒት ሜትሮ እዩ ዝፍቀድ። እንዳተቐራረብካን ከይተቐራረብካን ዝግበር ስፖርት ኣብ ኣዳራሻትን ደገን ብዘይ ምርመራ ይፍቀድ። እቲ ናይ ሸውዓተ መዓልቲ ኢንሲደንሲ ካብ 100,000 ተቐማጦ ኣኸቲሉ ኣብ ሰለስተ መዓልቲ ኣብቲ ኣውራጃ ወይ ወረዳ ልዕሊ 100 እንተደይቡ ግን፣ እቲ እገዳ ከምቲ ክሳብ ዕለት 7 ወርሒ 3 ዝነበረ ይኸውን። ቀጺሉ ኸ እንታይ ኣሎ? ብዛዕባ ቤት ምግብን ናይ ባህልን መገሻን ሆቴላትን ዝምልከት ሃገርን ኣውራጃን ኣብቲ ዝመጽእ ኣኼባኦም ብዕለት 24 ወርሒ 3 ክዘራረቡሉ እዮም። እቲ ክሳብ ሽዑ ዝተገብረ ምርመራን ክታበታትን እቲ ምቅርራባት ነቲ ሓድሽ ዓይነት ኮሮና ቫይረስ ዝምልከትን ካልእ ሃዋህውን ከኣ ኣብ ግምት ዘእተወ ክኸውን እዩ። ክቡራት ተኸታተልትና፣ ንሎሚ ሒዝናልኩም ዝመጻእና መደብ ኣብዚ ዛዚምና ኣለና። ኣብ ቀጻሊ መደብና ክሳብ ንራኸብ ሰላም ጽንሑ።